ኣቱም ሰዋት ንብረት ገዚእኹም ኣቕምጡ ብጣዕሚ እዩ ልኸብር ለሎ ስለዚህ ናብ ሎማዓንቲ ርእስና ልኾነ ናይ ቆርቆሮ ዋጋ ክነቕርብ ኢና ማለት እዩ ስለዚህ ቆርቆሮ እና በተወሰኽ ሚስማር ገዚእኹም ክትቕምጡ ትደልዩ ወይ ድማ ገዚእኹም ናብ ምስራሕ ምእታው ትደልዩ ሰዋት ብዝሊ ለርእኩም ዘለኹ ስልክ ቁፅሪ እዚ ብኢሞ ዋትስኣፕ ቴሌግራም ርኸውኒ 50 ፍረ ትኹን 100 ፍረ ዋላ 20 ፍረ ትኹን ክትገዝኡ ትደልዩ ገዚእኹም ናብ መላእ ትግራይ ቦታ ዘለኹም ክትልእኹ ትደልዩ ሰዋት ሃሊኹም ብዙ ስልክ ዝደውልኹም ርኸውኒ ገዚእ ናብ ትደልዩ ቦታ ክልኸልኹም ማለት እዩ ስለዚህ ገዚእ ለሉ ዋጋ ሁሉ ነጊራ ናብ ትደልዩ ቦታ ክልኸልኹም ማለት እዩ እስካብ ዕለት 16 ወርሕ 1217 ዓመተ ምህረት ልጸንሕ እዩ ማለት እዩ ስለዚህ ቆርቆሮ መግዛእ እትደልዩ ሰዋት ሃሊኹም ደውሉለይ ፍጦኑ ማለት እዩ ስለዚህ ላይክ ሼር ሰብስክራይብ ናገርኹም ተኸታተሉኒ ንቐጽል ስለዚህ በመጀመሪያ እንሪኦ ናይ ቴንዲኖ ዋጋ እዩ ካብ በዓል 8 ክሳብ 16 ለሎ ሓደ በሓደ ክነግረኩም ማለት እዩ በዓል 8 በዓል 10 በዓል 12 በዓል 14 እና 16 ቴንዲኖ ክንዲهم ለሎ ንራ ስለዚህ ካብ በዓል 8 ንጅምር ተለና በዓል 850 እናተሸጠ ይርከብ ቴንዲኖ በዓል 850 እናተሸጠ ይርከብ በዓል 10 ድማ 1350 እናተሸጠ ይርከብ በዓል 10 1350 እናተሸጠ ይርከብ በዓል 12 ድማ 1900 እናተሸጠ ይርከብ በዓል 12 1900 በዓል 14 ድማ 2530 እናተሸጠ ይርከብ ማለት እዩ በዓል 16 ድማ ናብ መወዳእታ 4000 እናተሸጠ ይርከብ ማለት እዩ ስለዚህ ናቴንዲኖ ዋጋ እዚ መስል ማለት እዩ ካብ በዓል 8 ክሳብ 16 ለሎ ሓደ በሓደ እዚ መስል ስለዚህ ላይክ ለገርኹም ላይክ ናገርኹም 1000 ነትዮ ላይክና እዚ ቀፂልና ነው ናይ ሲሚንቶ ዋጋ ንሕለፍ ማለት እዩ ና ሲሚንቶ ጉድ እናቀፀለ ይርከብ ማለት እዩ ሲሚንቶ ኸዘለለ ብጣዕሚ ወሰኽ ገይሩ ህንደኒ ሆቴልኹምኒ ሲሚንቶ ሎማዓንቲ ንዕለት 6 ወርሒ 10 2017 ዓመተ ምህረት ለሎ ዋጉ 1550 እናተሸጠ ውዕሉን እዩ ሲሚንቶ ንኩንታል 1550 እናተሸጠ ውዕሉን እዩ ሎማዓንቲ ብጣዕሚ ወሰኽ ገይሩን ካብ ለሓለፈ 1350 ከባቢ ነይሩ ግን ኸዝውን ናብ 200 ከባቢ ለቀሽ ወሲኹ ናብ 1550 ወሰኽ ገይሩን እዩ ማለት እዩ ስለዚህ ኩልኹም ለገዛኹም ተሃሊኹም ግዙ ብጣዕሚ ናወሰኽ ንኸድሎ ተጠቐሙሉ ብኸዚቱ ማለት እዩ ስለዚህ ኸዚ ቀፂለ ልሕልፈኩም ናብ ናይ ቆርቆሮ ዋጋ ኢና ንርኢ ማለት እዩ ቆርቆሮ ሎማዓንቲ እንሪኦ ብሮማናት ኣንበሳ ኣርኪና ናይል ባህሉ ቆርቆሮታት ዋጋ ኢና ንርኢ ማለት እዩ ሰላም ለብተወሰኺ ክነግረኩም እየ ና ሰላም ህንዲهم ለሎ ቆርቆሮ ማለት እዩ ስለዚህ ቆርቆሮ ብሮማናት ኢና ንርኢ ሮማናት ቆርቆሮ ኣብ ዝኸ ሰዓት በርባዕተ ፈረቃይ 1200 እናተሸጠ ይርከብ ሮማናት ቆርቆሮ በርባዕተ ፈረቃይ 1200 እናተሸጠ ይርከብ በአንበሳ ቆርቆሮ ልባለለ 1100 እናተሸጠ ይርከብ አንበሳ ለለ 1100 እናተሸጠ ይርከብ በርባዕተ ፈረቃይ አርኪ ልባለለ ቆርቆሮ ለለ እዚ ንሽይ ረቕ ለለዩ ግን ዋጉውን ቅንስ ለበለዩ ማለት እዩ በርባዕተ ፈረቃይ ዝውን 930 እናተሸጠ ይርከብ አርኪ ቆርቆሮ 930 ናይል ልባል ቆርቆሮ ለለ እዚ በርባዕተ ፈረቃይ ዝውን ብጣዕሚ ቆንጆ ቆርቆሮ እዩ ቴክኖሱ ሩግለቱ ብጣዕሚ ሓሪፍ ጠንካራ ልባል ቆርቆሮ እዚ ሃም ሮማናት ቆርቆሮ ናይውን ዋጋ ንርኢ ተለና ክንደይ ሆቴልኹምኒ 980 እናተሸጠ ይርከብ ማለት እዩ ናይል ቆርቆሮ ማለት እዩ ስለዚህ እዚ ቆርቆሮ እዚ ናይ 4 ፈረቃይ ለሎ ዋጋ እዩ ሰላም ከንደይ ሆቴልኹምኒ ግን ኣውተለኹ ሰላም ቆርቆሮ ለለ 1250 እናተሸጠ ይርከብ ማለት እዩ ከኹሎም ሰላም ቆርቆሮ ብጣዕሚ ውስኽ ለበለ እዩ ካብ ሮማናት እዩ ውስኽ ለብል ካው ናይል ባህለለ ቆንጆ ቆርቆሮ ነይኩም ስውን ስለዚህ ተገዙት ደሊ ሰዋት ሃሊኹም ቶሊልኹም ግዙ ገዚኹም ኣቕምጡ መሬት ቦታ ባዶ መሬት ገዚኹም ለቕምጡኹም ተልዩ ሓፂሮም ሕፃር ትደሊ ሰዋት ትደሊ ነይኹም ካብ ለለ ነገዛኹም ለለ ቆርቆሮ ሽፋን ትጥቀሙ ትደሊ ሰዋት ነይኹም ስለዚህ ንኹሉ ክጠቕመኩም ሰልቕል ገዚኹም ክጠቕምጡ ወይ ድማ ከተስርሑ ትደሊ ሰዋት ሃሊኹም ቶሊልኹም ኮንታክት ጎርኒ ገዚእ ካውጥልኹየ ወይ ክልኸልኹም ማለት እዩ ስለዚህ ህዚ ቀፂና እንሓልፎ ናብ ናይ ሓሸዋና ተጸር ለሎ ዋጋ ኢና ንርኢ ማለት እዩ ሓሸዋና ተጸር ክንዲهم ለሎ ንራ ሓሸዋ ቀይሕ ንቢያጆ ክንዲን ይልኹምኒ ንዓቢ ዓዲ ምርት ለኾነ ሓሸዋ ኣብ ዝኸሰዓት እንደናቸው ንይልኹት ለኹምኒ ኣክታ መቐለትኹም ብ55000 እናቸው ጠይርከብ ሓሸዋ ንሓደ ቢያጆ 55000 እዩ እናቸው ጠይርከብ ካብ መቐለን እሺ ውጽእ ለልኹም ለለትኹም
ناو كابي 57 سكاب 59 ككم رحقتكم نشي لو بدعم وصلوا لكم تخونكم سكاب 61 انيو مالتي بياجو السو ككم ترانسبورتو اهم بوتاكم رحقات للو افلا يفطر يو جن امقله زوريا قروا لكم سفرتكم جن ب 55 حشوا انيكم واغا مالتيو كاو تصرخ خندي نيتو لكمني تصر لا فري مهدم نقول تصر مالتيو ب 46 اناتشو طيركا مالتيو لحد بياجو تصر 46 اناتشو طيركا مالتيو زون امقلقا كاوي على لكم ساعتكم يو زواغا زنيو مالتيو ككم بوتاهم رحقات جن نشي وسخات يغبري مالتيو مستنا ترانسبورت غداي خالي لا تاينا نري ناي بلوكيت واغا اينا نري مالتيو بلوكيت خندي نيتي لكمني بلوكيت بعد 15 10 خنديهم للون راه او خ ساعات بلوكيت بعد 15 36 قرشي نحد فرا اناتشو طيركم بعد 15 36 قرشي نحد فرا اناتشو طيركم مالتيو بعد اسرا لا 38 قرشي اناتشو طيركم مالتيو زين لو ما انت نعلت 6 ورح 10 2017 عام تمرت له واقعيو ስለዚህ መግዛት ዶ ሊስፋት ታልኹም መቀለ ዙራ ለኹም ፍላይ ብሎኬት ሓሽዋ ጽርት ታልኹም ንዓየም ድዋል ጽኹል ይኹም ለለው ነገር ሓበሬሳ ኮን ይኸልዩ ከጋዝኦኩም ለይኸሊ ማለት እዩ ስለዚህ ለለው ዋጋና ሎ ማዓንቲ እዚ መስል ማለት እዩ ግን ኣብ ቆርቆሮ ደጊማ ክነግረኩም ልደሊ መግዛት ዶ ሊስፋት ታልኹም ከዘለ ብለላ ዕዳጋ ዋጋ ይክሽጥልኹም ብደስ ለለኩም ብሮማናት አንበሳ አርኪናይል ቆርቆሮ አይነት ብራንዳት ደስለለኩም አውዝ ኸሰዓት ሮማናትና ናይል ባህል ቆርቆሮ ቆንጆ ለኾኑ አይነት ሪኢን ይኹም ማለት እዩ ስለዚህ ጥንካኖም ሩግደሶም በጣም ሓሪፍ ባህል እዮም ኸሰዓት ለለው ስለዚህ መግዛት ዶ ሊስፋት ታልኹም ደውሉ ላይ ስልኪ አውዝኒኩም ተደልኹም ለላ ኣብ ኮሜንት መጀመሪያ ፒንግ የረቀም ጠልኹም ያ በአመሰረት ደውልኹም ለለው ነገር ሓበሬታ ሙሳር ትኸሉ ይኹም ማለት እዩ ስለዚህ አመቀለ ፍለል ለለብቱ ወሳኽ ከነግረኩም ለሊ ባዶ መሬት መግዛት ዶ ሊስፋት ታልኹም ወይ ድማ ሰረት ለተሰረተ ህዱም ሙሉ ለኮምፕሊት ፍሊሽድ ለሆነ ገዛውት ትደሊ ስፋት ታልኹም هم ተለመደ ንዓያ ኮንታክት ምግባር ትኸሉ ይኹም ዝተፈላለዩ ገዛውቲ ኣብ ኢና ኒው ማለት እዩ ካብ 7 ካሬ ጀሚሩ ክሳብ ሜትር 2 200 እስካብ ንድርጅት ለና ዓበይቲ ለኾኑ ባዶ መሬታት ኒው ማለት እዩ እንተሰርሐ ለስሩሑ ገዛውቲ ኒው ማለት እዩ ስለዚህ መግዛእ ትደሊ ስፋት ታልኹም ደውሉ ለሉ ሓበሬታ ኸሉ ነውኩሚና ኣብ ሰዓት አይኑ አዋጭ አበይ ቦታ ከተገዛኹም እዩ ንዓኻትኩም ጥቃም ኮን ቀደለ ለብል ምምኻር አገልግሎት ተደልኹም ለላ አናጎርኒ በቴሌግራም ለሎ ነገራት ኸሉ ኮኩሚ ማለት እዩ ስለዚህ ላይክ ሼር ሰብስክራይብ ምግባርኹም ደግምኩም አረጋግጹ ኣብ ናጋ ፕሮግራሚ በሐድሽ ፕሮግራም ተመሰክ ሞጽኩም ያ ሰላም ንዓኻትኩም ይኹን ደቂ ዓደይ ቻው